سلام تعن هبل ليز خبركم تخطات التي تلفزيون دمتو انا تگراي ዕለታዊ زين انهم መንግስት ትግራይ አብ ክልል አምሃራ አብ ልዕለ ሰላማን ሰባስ ተፈጸሙ ኩሎም መጥቃዓታት ከምዝኹንን በመግለጽ ዞም ተፈጸሙ መጥቃዓታት ድማ በዘይሻራው አካልነ ኽጻረዩ ጸውዕሎም መንግስት ትግራይ አብ ዞጾ መግለጺ ዘቴሌግራፍ ዝተብሃለ መራኸብ ሐፋሽ አብ ቀረባ በዓልትታት ሐየት ስራዊ ትግራይ አብ ክልል አምሃራም አብ ከባብ ቆቦ ጋምሳ ዝተብሃለ ቁሸት አብ ልዕለ ሰላማን ሰባት መጥቃዓት ከምዝፈጸመ አምሲሉ ብዘቕረቦ መሰረት ዘይብሉ ክሲ ከምዝሓዘነ ብምግላጽ ነዚ ጸብጻብ ነጺግዎሎም እቲ መራኸብ ሐፋሽ ነቲ ዘዳለው ጸብጻብን ዘተጠቀመሎም መረዳእታታትን ዳግም ንኽምርምር ዝሓተተ መንግስት ትግራይ እቲ ዝተብሃለ መጥቃዕቲ ውድብ ሕብራት ሃገራት ብዝመርሖ ናጻን ዘይሻራውን ኣካልነ ኽጻረ ጸዊዕሎም ከምኡውን ኣብዚ ሕዚ እዋን ሰራዊት ትግራይ ኣብ ዝቆጻጸሮም ከባብታት ክልል ኣምሃራም ተፈጺሞም ዝበሃሉ መጥቃዕትታት ንኽጻረዩ ድሉ ከምዝኾነን ኣድላይ ዘበለ ምትሕባር ከምዝገብርን መንግስት ትግራይ ኣረጋጊጹሎም ጅለ ፋሽስቲ ኣብ ኣሕመድ እንደገፍቶን ሽም ሰራዊት ትግራይ ንምፅላም ኣብ ፅዑቅ ወፍሪ ሓሶት ተፀሚዶም ከም ዘለዉ ዝሓበረ እዚ መግለፂ እዞም ጎተት ሓሶት ዝኾኑ ኣካላት ቅድም ክብል ንነበርቲ ከተማ ወልድያ በላዕ ሰብ ይመፀኩም ኣሎ ክሓርደኩም እዩ እናበሉ ከም ዝፀንሑን ብተግባር ግና ሰራዊት ትግራይ ህዝባዊ ሓይሊ ከም ዝኾነን ኣብ ከተማ ወልድያ ድማ ዘተኣማምን ሰላም ከም ዘዕሰለን ኣመልኪትሎም ፋሽስቲ ኣብይ ኣሕመድ ብሰንኪ ዝፈጠሩ ዕንቅፋት ኣብ ትግራይ ዝርከቡ መኽዝናት ሰብኣዊ ሓገዝ ሰዓን ቀረብ ባዶ ከም ዝተረፉ ዩስኤድ ኣፍሊጡሎም ኣብ መሓዳሪ ትካል ተራድኦ ኣሜሪካን ዓለምለኸ ልምዓት ዩስኤድ ሰማንታ ፓወር ከም ዝበልኦም ፋሽስቲ ኣብይ ወራር ካብ ዝፍፅም ንዳሓር ንመጀመርያ ግዜ ኣብ ትግራይ ዝርከቡ መኽዝናት ሰብኣዊ ሓገዝ ሰዓን ቀረብ ባዶ ተሪፎም ኣለዉ ብሰንኪ እዚ ድማ ብኣማኢት ኣሽሓ ዝቁፀሩ ተጋሩ ንዝኸፍአ ጥሜት ከምዝተቓልዑን ዩስኤድን ገበርቲ ሰናይ ትካላትን ድማ ንዝተፀገሙ ወገናት ዘከፋፍልዎ ሰብኣዊ ሓገዝ ከምዘይብሎምን እቲ ትካል ኣብዝዘርግሖ መግለፂ ፕረስ ኣመልኪቱሎም እዚ ኣጋጢሙ ዘሎ ዋሕዲ ቀረብ ሰብኣዊ ሓገዝ ንዝተፀገሙ ወገናት ዝውዕል ምግቢ ስለዘየለ እንተይኮነስ ፋሽስቲ ኣብይ ኣሕመድ ብሰንኪ ዝፈጠሩ ዕንቅፋት ከምዝኾነ ሰማንታ ፓወር ሓቢረን ኣለዋ ኣብ ከተማ ሰመራን ካልኦት ከባብታት ኢትዮጵያን ሰብኣዊ ሓገዝ ዝፀዓና ብዙሓት መካይን ናብ ትግራይ ንምእታው ፍቓድ እናተፀበያ ከም ዝርከባ ዝሓበራ እተን ኣመሓዳሪት ፋሽስቲ ኣብይ ናብ ትግራይ ሰብኣዊ ሓገዝ ብቕልጡፍ ክኣቱ ንኽፈቅድ ድማ ኣተሓሳሲበን ኣለዋ ውጅለ ፋሽስቲ ኣብይ ኣሕመድ ናብ ትግራይ ኣብ ልዕሊ ዝኣቱ ሰብኣዊ ሓገዝ ክፈጥሮም ዝፀንሑ ዓንቀፍቀፋት ተጋዲዶም ከም ዝቐፅሉን ወተሃደራት እቲ ጉጅለ ድማ ንሰራሕተኛታት ረድኤት ከም ዘጋፍዑን ሰማንታ ፓወር ምስ ሓበራ ኣብ ትግራይ ዝተቋረፀ ግልጋሎት ኤሌክትሪክ ቴሌኮሙኒኬሽንን ባንክን ቀረብ ነዳድን ናብ ንቡር ንኽምለስ ምዒደን ኣለዋ እዚ ከምዚ ኢሉ እናሓለወ ጉጅለ ፋሽስቲ ኣብይ ኣሕመድ ሰብኣዊ ሓገዝ ናብ ትግራይ ከይኣቱ ይኽልክላሎ ክትብል ኣሜሪካ ብትረት ነቒፋ ኣላ መንግስቲ ኣሜሪካ ከጥቀመሎም ዝፀንሑ ዲፕሎማስያዊ ኣካይዳታት መግለፅታትን ንጎኒ ብምግዳፍ ንፈለማ ግዜ ጉጅለ ፋሽስቲ ኣብይ ኣሕመድ ናብ ትግራይ ሰብኣዊ ሓገዝ ከይኣቱ እናኸልከለ ከም ዝኾነ ብዘየማናት መንገዲ ከም ዝገለፀን እቲ ጉጅለ ድማ ኣትሪሩ ከም ዝነቐፈን ቢቢሲ ጸብጺቡሎ ኣብ መሓዳሪት ዩስኤድ ሰማንታ ፓወር ሰብኣዊ ሓገዝ ናብ ትግራይ ከይኣቱ ፋሽስቲ ኣብይ ዕንቅፋት ይፈጥር ከም ዘሎ ብዕሊ ምዝራብን ኣሜሪካ ንፋሽስቲ ኣብይ እሽሩሩ ምባለ ጠጠው ከም ዘበለትን ትዕግዝታ ከም ዝወድአትን እዩ ዘመላኽት ክብል ቢቢሲ ወሲኹ ሓቢሩሎም ቤት ፅሕፈት ምትሕባር ሰብኣዊ ሓገዝ ውድብ ሕቡራት ሃገራት ፋሽስቲ ኣብይ ሰብኣዊ ሓገዝ ናብ ትግራይ ከይኣቱ ስለዝኸልከለ ብሚልዮና ዝቁፀሩ ወገናት ሂወቶም ኣብ ሓደጋ ከም ዝርከብ ምግላፁ እቲ ጸብጻብ ኣመልኪቱሎም ኣብዚ ዋና ውይ ተፅዕነ እዩ ነይሩ እዚ ግን ካብ መጠን ላዕሊ ደስ ኢልና ብጣዕሚ ፀሓይ በሪቑና ክንብል ንኽእልና ሓንቲ እንኮ ሂወቶም ንሳ ክኸፍሉ ንበረኻ ከይዶም እሞ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ እዩ ተሓጒስና ፈርስት ናይት ማልዩ ነይሩ ትወደለ ዓወት የኢለ ዮም ኣብ ትግራይና ክልተ ሰለስተ ግዜ ስዕርናዮም ቐፃሉ ክስዕሮም ኢና
كل زخات تغراوين نتا كل عيخنا ناي قطر الاعلانات ناي توصل الاعلانات النوره طلعي هي كندم سسلنات رجسنا شو كان الهادي متصرع توابي سعره بجقنات البنز زوم يتشفشفنا هو تابر حيلا زي دم السنام حرام زي نوس اسبل فلد مش كله ايد من ما هاون كو عد زي كو ام هو تادر ايد ايد نو تسوي تسوي بطيش بطيش حرام ايد ساعتهم نايبهم يقولوا ان احنا انا يبونا نقدر سرنا يا ولدنا اي تامر سرحت يوم تندقنا تحلب صحيواتي على الضغط تقرأ يحطون يزدل تقرأي سعيرة تقرأي تعوت تسعر ونسكع مجرشة زيناتاتنا حزوننا قصليم መንግስቴ እንግሊዝ ዜጋታቱን አብስፍላሊ ቦታታት አምሃራን አፋርን ከይገሹ አጠንቅቁሎም ናብካልኦት ከባብታት ኢትዮጵያውን ከይጓዙ አተሐሳሲቡሎም ሚኒስትር ጉዳያት ወጻ እንግሊዝ አብ ሰሜን ኢትዮጵያ ኩናትና ተኸይደ ከምዝኾነን አብስፍላሊ ከባብታት እተሃገርውን ግርጭታት ከምዘለውን ድህር ምግላጽ እንግሊዝ ዜጋታታ አብ ክልል አምሃራን አብዝርከቡ ኩሎም ወረዳታት ዞባታት ሰሜን ወሎን ዋግህምራን ከመውን አብደቡብ ጎንደር ናብዘለው ወረዳታት ከመርድንጋይ ጋይንት ላይ ጋይንት ፈርጣ ፎገራ አብናንት ከመከምን አብሰሜን ጎንደር ናብ ወረዳታት ጫናሞራ በየዳ ሳንጃም አደርቃይ ደባረቅ ዳባት ወገራን በለሳን አብደቡብ ወሎድማ ናብ ወረዳታት ደሴ አምባሰልን ተሁለደርን ከይኸዱ ተሪር መጠንቀቅታ ሂቡሎም ተወሳኺ አብ ክልል አፋር ናብ ኩሎም ወረዳታት ዞባ 4ን አብ ዞባታት 1ን ክልልተን ናብ ዝርከቡ ዘተፈላሊ ወረዳታትን ዜጋታቱ ከይጓዙ ሚኒስትር አተሐሳሲብሎም በዜካዚ መንግስት እንግሊዝ ዜጋታታም ናብ ካልኦት ከባብታት አምሃራን አፋርን ሐዊሱ ናብ ከተማ ነቀምቴ ብርክት ዝበሉ ወረዳታት ኦሮሚያን ዘተፈላሊ ከባብታት ክልላት ቤንሻንኩል ጉምዝ ጋምቤላን ሶማሌን ከይገሹውን አጠንቅቅሎም ኩበር ወዝባና ወረቻ ዘይስቀሎ ዶሙ ይታሪክ ነው ዶሙ ይወር ህብረና ዘሐስስ በጸሎሎ ሃሎዋልናን ድህንነትናን በቅልጽ እምን ወዘምና ዘይጠወ ዘይጠወ በሃይሊ ማንገድን ጽፍቅ አነሰግሮ በበልሃት ነሰግሮ በአቅል አብ ሞዳታም MTN ዘተ ባለ ኩባንያ ቴሌኮሙኒኬሽን እንባሉ ካፕቲ ፋሽስቲ አቢ አህመድ ዘዳሎ ጨረታ ምግላሉ ግቡ ስግምቲ ከምዝኾነ ተገሊጽሎም ቢዝነስ ዴይ ዘተ ባለ ጋዜጣ ደቡብ አፍሪካም አብርሰ አንቀጹ ከምዝበሎም ኢትዮጵያ በቲ ፋሽስቲ አቢ አህመድ አብ ትግራይ ዘወልዑ ኩናት እናት ሐቆነት ከምትርከበ ሐቢሩሎም MTN ንዕቤት አበርክቶ ዝገብር ኩባንያን በር ንመኽሰብ ጥራሒሉ ጎንጽናብ ዘለዎ ሀገር ህሩ ጊሉ ዘአቱ ርእሰ ማሉ ዘፍስስን ከኸውን የብሉን ዝበለ እቲ ጋዜጣ በዚ መንጽር እቲ ኩባንያ ንባዕሉ ካብቲ ፋሽስቲ አቢ አህመድ ዘዳሎ ጨረታ ምግላሉ ግቡእ ስጉምቲ ከምዝኾነ ገሊጹሎም ደቡብ አፍሪካ ዘመደብሩ MTN አብ አፍሪካ እቲ ዘዓበየ ትካል ቴሌኮሙኒኬሽን ከምዝኾነን ካብ አፍሪካ ሓሊፉ ድማ ኣብ ዝተፈላለዩ ሃገራት ዓለምና እውን ዝንቀሳቐስ ኩባንያ እዩ ባርከስ ዝኸበርኩም ተመልከትና ንሎሚ ዝሓዝናልኩም ዜናታት ነዚኦም ይመስሉ ነይሮም ብካልኦት ዜናታት መሊስና ክንጋን ኢና ክሳብ ሽዑ ሰላም ሃለዋትናን ድሕንነትናን ብቕልፅምና ትግራይ ትስዕር